ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብ ትሕዝቶን ኣቀራርባን መደባትና እተካፍሉና ዘለኹም ሃናጺ ርእይቶታት ብፍላይ እናመስገና፣ ርእይቶታትኩም ኣብ ምዕባለ መደባትና ዓቢ እጃም ስለ ዘለዎ፣ ሕጂ እውን ቀጻሊ ክኸውን እናተላቦና፣ ናብ ናይ ሎሚ ትሕዝቶ ክንሰግር ኢና። ሕጂ እምበኣር ኣብ ኣስመራ ከባቢ ስታድዮም ኢና ዘለና፣ ኣብ መንበሪ ገዛ ወይዘሮ ሓሊማ ዓመር። ቅድሚ ሕጂ ወይዘሮ ሓሊማ ዓመር ኣብ እንስሳታት ዘለዋ ፍቕሪ፣ ብፍላይ ከኣ ምስ ጎብየ ዘለዋ ፍቕሪ ዝገልጽ መደብ ምቕራብና ይዝከር። ሕራይ ወይዘሮ ሓሊማ፣ ቅድሚ ናብቲ እንዕልለሉ ናይ ሎሚ ጉዳይ ምስጋርና፣ እንታይ ግብረ መልሲ ረኺብክሉ እዚ ብመንገዲ ኤሪትሪያን ሚድያ ኔትወርክ ዝቐረበ ትሕዝቶ ናትኪ? ኣነ ተሓጒሰ፣ ኩሉ ሰብ ዝፈልጠኒ ዘይፈልጠኒ ኣብቲ ሜድያ ምስ ረኣየ ጽሒፎምለይ፣ ደቀይ ሪአን ይነግራኒ። ኣልሓምድላህ፣ ጽቡቕ ምግባርሲ ንነፍስኻ እዩ። እንስሳ የብሉ፣ ካብ ሰብ የብሉ። ጽቡቕ ግብሪ ነዛ ነፍሰይ እያ። ኣነ ኸኣ ተሓጒሰ፣ ኣልሓምድላህ። ብዙሓት ሰባት ርኢናዮ ኢሎም ደዊሎምለይ፣ ርኢናኪ ኢሎም ደዊሎምለይ፣ ጽቡቕ ኣሎ እቲ መደብ ናትኪ፣ ብጣዕሚ ፈቲናዮ፣ ንስሕቕ ኔርና ክንሰምዖ ከለና ኢሎምኒ። እንኳዕ ሰሓቕኩም፣ እንኳዕ ተሓጎስኩም ኢለዮም። ኣነ ኸኣ ክሳዕ ሕጂ እውን ይድውሉለይ ኣለዉ፣ ሓሊማ ኢሎም ይገብሩለይ። ድምጾም ዘይሰምዕ ዝነበርኩ ቅድሚ ክንደይ ዓመታት፣ እዚ ናይ ኣባ ጎብየ ምስ ረኣዩ ደዊሎምለይ። ምስ ሰብ ኣራኺብኒ ማለት እዩ። ምስ ሰበይሲ ተራኺበ ማለት እዩ። እወ፣ ኣራኺቡኪ። እቲ ናፍቖት ናቱ ወጺልኩ ዶ? ኣብ ከመይ ኩነታት ኣለኺ ሕጂ ሓሊማ? ኣልሓምድልላህ፣ ኣበይ ክበጽሕ? ኸላስ፣ ወይ ይዝክሮ፣ ወላኪን ኸላስ፣ እንታይ ይገብር? ኮይኑ። ኮይኑ። ሕራይ እሞ፣ ወይዘሮ ሓሊማ፣ ሎሚ መጺናኪ ዘለና ምናልባት ሓበሬታ እዩ መጺና። ናይ ብሓቂ ክተባባዕ ዘለዎ፣ ንኻልኦት እውን ኣርኣያ ክኸውን ብምሕላን ኢና መጺና ዘሎና። እስከ እቲ ጉዳይ እንታይ እዩ? ኣወለን ብጣዕሚ የመስግነካ ዮናስ። ካልኣይ ከኣኒ እቲ ጉዳይ ኣነ ንግሆ ዕለት 10 ወርሒ 11 2020 እወ። ንግሆ ሰዓት 6:30 በዚ ስታድዩም ሆቴል ገጸይ እንዳኸድኩ ኣብቲ መገዲ ንብረት ሪኤ። እንታይ እዩ ደኣ እዚ ንብረት ኢለ ምስ ረኣኹ፣ እዚ ታሴራ፣ ናይ ፓቴንቲ፣ ነባርነት፣ ኩሉ መቸም ኩሉ ዘማልአት እያ ነይራ። ሕጂ ኣልዕል ኣቢለ ተረኣኹስ ኣብኣ ዝኾነ ሰልዲ ጸኒሕኒ። ኣነ ከኣኒ እቲ ሰልዲ ምስ ረኣኹ ኣብኡ ሰልዲ ጸኒሕና። በቃ ኣነ ሒዘዮ ገዛ ምስ መጸኹ ኣብቲ ባይታ እንትናቱ ቁጽሪ ቴሌፎን ሪኤ። እወ። ቁጽሪ ቴሌፎን ምስ ረኣኹ ዘይድውለሉ ኢለ ደዊለሉ ንግሆ። ሰላም፣ መርሓባ፣ ክዳነ ዲኻ? እወ። ከመይ ኣለኻ? ደሓን ዲኻ? ድሕሪ ሰላም፣ ኣቦኻ መን ሽሙ ኢለዮ፣ ነጊርኒ። ኣባሓጎኻ ከ መን ሽሙ ኢለዮ። እወ። ኢልኒ፣ ዋእ፣ ደሓን ዲኺ? ኢልኒ። ኣይፈለጠን ማለት እዩ ከም ዝጠፍኦ። ኣይፈለጠን፣ ኣይፈለጠን። እወ። ደሓን ዲኺ? ኢልኒ። እወ፣ ደሓን እየ ዝወደይ። ኣነስ ዝኾነ ንብረት ናትካ ረኺበ ኣለኹ እሞ፣ ከምዚ ታሴራ ገለ ኩሉ ነጊረዮ፣ ከምዚ ረኺበ፣ ካልእ ከ እንታይ ነይርዎ ኢለዮ። ተቐዳዲመ ኣይነገርክዎን ኣነ እንታይ ከም ዘለዎ። እተን ገንዘብ ማለት እዩ። እወ፣ ነቲ ገንዘብ እንታይ ከም ዘሎስ ኣይነገርክዎን። በቃ ሓቲተዮ፣ ከምዚኣ ምስ በልክዎ፣ ከምዚ ነይርዎ ሰልዲ፣ ዳርጋ 4500 ዝኸውን ሰልዲ ነይርዎ ኢልኒ። በል ኢለዮ፣ ምጻእ፣ ኣብ ኢደይ ወዲቑ ኣሎ ንብረትካን ታሴራኻን ሰልድኻን። ሰልዲ እንታይ እዩ? ሓንቲ ኣይኮነን። ካብኡ ዝዓቢ ነባርነት፣ ታሴራ፣ ኩሉ እቲ ዝማላእ ናይ ዶኩሜንት ነይርዎ። እሱ በልጽ ካብቲ ሰልዲ። ኣነ ኸኣ ደዊለ፣ ንዓ ዝወደይ ውሰደኒ ኢለዮ። መጺኡኒ፣ ምስ መጸኒ፣ ኣብዛ እንዳ ኣቦይ ቀሺ ተራኺብና፣ እንዳ ኣቦይ ሰመረ እወ። ድኳን ኣብኣ ተራኺብና። ኣቦይ ቀሺ፣ እንኩም፣ እዚ ቆልዓ ከምዚ ጠፊእዎ፣ ኣነ ኸኣ ረኺበዮ ኢለ ኣብ ቅድሚ ኣቦይ ቀሺ ገንዘቡ ኣረኪበዮ። ኣመስጊንኒ፣ ብጣዕሚ ኣመስጊንኒ እቲ ቆልዓ። ኣነ ኸኣ ኢለዮ፣ ንሎሚ የሕጉሳኒ፣ ንጽባሕ ግና ክንዲ ጎቦ ኮይነን እየን ዝጸንሓኒ። ሓራም እዩ፣ ዘይሰራሕካሉ፣ ዘይናትካ ገንዘብ ምብላዕ ሓራም እዩ። ጽባሕ ኣብ ቅድሚ እግዚኣብሔር ክሕተተሉ እየ ኣነ ኢለዮ። ገንዘቡ ሂበዮ ብለካ ዮኒ፣ እሱ ኸዓ ቡን፣ ቁርሲ ቡን ሒዙ መጺእኒ። ተሓጒሱ እንዲ ናይ ብሓቂ። ከምዚ ዝበልክዮ ናይ ብሓቂ ኣብነታዊ ዝኾነ ሰናይ ተግባር እዩ እዚ። እዚ ካባኸ እውን ንጽበዮ ኢና ንሕና። እዚ ዝጸንሐ ልምዲ ናይ ሕብረተሰብና እዩ፣ ግን እናተባሕጎገ ዝመጽእ ዘሎ እውን ኮይኑ ይስምዓካ። ኣብ ገሊኡ ሕጂ እውን ዘይሃሰሰ ኣሎ። እዚ ኣምላኽ ሂቡኒ ዝበሃል ከመይ ክትርእዮ ሓሊማ? ኣምላኽ ሂቡኒ ማለት፣ ረቢ ክህበካ ከሎ እንታይ ሽሙ ይገብረልካ እንድዩ፣ ላኪን ክህበካ ከሎ ርሂጽካ፣ ደኺምካ፣ ለይትን መዓልትን ከይደቀስካ ተምጽኦ እዩ ናትካ ደኣ እምበር፣ ከምዚ ኣብ መገዲ ዝረኸብክዎ ኣነ ኣምላኽ ሂቡኒ ኢለ ኣብ ናይ ነፍሰይ ከውዕሎ ረቢ ይፈትዎን እዩ። እዚ ሓራም እዩ ኸዓ፣ ሓራም፣ ሓራም ትፈልጥ ኣለኻ? ኣነ ከመይ ገይረ በልዕ ዘይናተይ? ከመይ ገይረ ወስድ ዘይናተይ? እንኳዕ እቲ ወዲ ቁጽሪ ቴሌፎኑ ረኸብኩ ደኣ እምበር ኣበይ ምረኸብክዎ? እንዳ ፖሊስ መረከብክዎ ወይ ኣብዚ ጥቓና እዩ ምምሕዳር፣ ኣብቲ ምምሕዳር ከይደ መረከብክዎ። ግና ኣነ ከምዚኣ ገይረ ምስ ረኣኹ ቴሌፎኑ ደዊለሉ መጺእኒ። ብጣዕሚ ጠባይ ዘለዎ ወዲ እዩ። ረብል ዓለሚን ከኣ ናብ ኢደይ ኣውዲቕዎ ኢለ ሂበዮ። ሕጂ ኣነ ሓደ ወዲ እንድዩ ዘለኒ፣ ካልኣይ ወዲ ከኣኒ ረኺበ ኣለኹ ማለት እዩ። ጽቡቕ ኣጋጣሚ፣ ሰናይ ተግባር ዘምጽኦ እዩ። እወ። ኣምላኽ ሂብኒ ኢልካ ዝወደቐ ረኺብካ ኣብ ጅባኻ ምእታው፣ እዚ ዲግ ዝበለ ስርቂ እዩ። ስርቂ እየ ኣነ ድብሎ። እወ። ዘይረሃጽካሉ፣ ዘይተዓብካሉ፣ ናትካ ዘይኮነ ትበልዕ፣ ረብል ዓለሚን ከኣ ይቕየም። እስከ ኣብ ነፍስና ነምጻእ። ነፍሲ ወከፍ ሰብ ኣምላኽ ሂብኒ ኢሉ ኣልዒሉ ኣብ ጅብኡ ከእትዎ ከሎ፣ ጽባሕ ናቱ ንብረት፣ ናቱ ገንዘብ፣ ናቱ ወርቂ፣ ናቱ ዝኾነ ነገር ምስ ዝጠፍእ ከ፣ እቲ ሰብ ኣምላኽ ሂብኒ ኢሉ ክወስዶ፣ እዚ ረቢ ይፈትዎን እዩ። ዘይናትካ፣ ዘይናትካ እዩ። ኣብዚ እዋን እዚስ ናትና በሊዕና ከማን ያ ኣላ ያ ለጢፍ ንብል ኣለና። ምሽ ናይ ሰብ ክትበልዕ ሓራም እዩ፣ ሓራም። ረቢ ይፈትዎን። ዝኾነ ነገር እንተረኺብኩም ኣረክብዎ፣ ኣረክብዎ ንፖሊስ፣ ኣረክብዎ ንምምሕዳር። ዘይናትካ ዘይናትካ እዩ፣ ዘይናትካ ኸዓ ርኢኻ ክትኣሪ ክትወስድ ከለኻ ነቲ ናትካ ጽቡቕ ወሲዱ ይጠፍእ። ፈሊጥካ? እወ፣ ዘይናትካ ዘይናትካ እዩ። ኣነስ እዚ ዘይናተይ እዩ ኢለ ኣብ ጁባይ ከእትዎ ከለኹ ነቲ ናተይ ለኪምዎ ኸይድ። እወ። ጸገም ኣሎ። እወ። ክንደይ ኢልክዮ? 4500 ከባቢ። እወ፣ ከባቢ ኸውን እዩ። እወ። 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 ቡን፣ ቁርሲ ቡን ሒዙ መጺእኒ። እቲ ወደይ፣ ኸላስ ወደይ ኮይኑ፣ ዓምር ጥራሕ እዩ ወደይ፣ ሕጂ ኸዓ ክዳነ ካልኣይ ወደይ ኮይኑ ማለት እዩ። ግን ኣይፈተሾን ማለት እዩ ጅቡኡ። ምሸት እዩ ወዲቕዎ ዘሎ ማለት እኮ እዩ። እንድዒ ወላሂ፣ ምናልባሽ ምሸት ይኸውን ወይ ከዓ ንግሆ ኸውን እንዳኸደ፣ እንዳወፈረ። መቸም ኣብ ኣፍታ ቅድሚ ስታድዮም ሆቴል ኣብኣ ጸኒሓትኒ፣ ኣነ ሂበዮ ንዕኡ፣ እሱ ተሓጒሱ፣ ኣነ ተሓጒሰ። ናይ ደሓን ዲኺ ምባሉ ሕጂ ፍጹም ከም ዝጠፍኦስ ከም እወ። እወ፣ ደሓን ዲኺ ምስ በለኒ ሽም ኣባሓጎኡ ምስ ሓተትክዎ፣ እወ። ዋ፣ እዛ ሰበይቲ እንታይ ትደልየኒ ኣላ ኢሉ መስለኒ። እወ። ደሓን ዲኺ፣ ደሓን ዲኺ ኢለኒ። ደሓን እየ ዝወደይ። ኣነ ሓሊማ ዓምር እበሃል። ከምዚ ንብረት ናትካ ስለ ዝረኸብኩ መጺእኻ ውሰደለይ ኢለዮ። መጺኡ ወሲድዎ። ሕጂ ከዓኒ ተስፋ ገብር መጺኡ ቡን ክሰቲ ምሳይ። ግድን እዩ። እሞ ኣብ ኢድ ቅኑዕ ሰብ ወዲቐን መቸም ቅኑዕ ሰብ ከኣ ቅኑዕ ይረኽበሉ። ብዝኾነ ግን ዓብይ ዝኾነ መልእኽቲ ከሕሊፍኪ ዘለኺ ዘይናትካ ኣይናትካን እዩ። ዘይረሃጽካሉ ሓራም። ዘይደኸምካሉ ናትካ ኣይኮነን፣ ሓራም እዩ። ዘይደኸምካሉ ነገር ክትወስድሲ ረቢ ይፈትዎን። ሕጂ ዘመድ ኮይና ኣነን ክዳንን፣ ክዳነ እዩ ሽሙ። በዛ ሰናይ ተግባር። ወላሂ፣ ኣልሓምድልላህ። ጽቡቕ ክትገብር ከለኻስ ቅድም ረቢ ሕጎስ፣ ካልኣይ ከኣ ንነፍስኻ፣ ነዛ ነፍስኻስ ተዕግባ ኣለኻ ማለት እዩ። ብርግጽ። እወ። ቅድሚ ሕጂ ከምዚ ተመሳሳሊ ረኺብኪ ዘረከብክዮ ኣሎ ዶ ሓሊማ? ኣረኺበ ይፈልጥን ኣነ። ፍጹም ካብ ትውለዲ? ኣበደን፣ ኣበደን። ንመጀመርያ ግዜ ረኺበ ኣለኹ። ቀደም ከኣ ኣብ ስዑድያ ከለና፣ ካብ ጅዳ ንርያድ እንዳመጸና፣ ኣብ ኤርፖርት ልቢ፣ ወርቂ ልቢ እያ፣ እወ። ዓባይ ረኺበ። እወ። ደሓር ንኻልድ ኢለዮ፣ "ኻልድ፣ ርአ እዚኣ ወርቂ ረኺበ" ኢለዮ። ኣነ፣ ደሓር ኢልኒ ኻልድ፣ "ዘይናትና እያ፣ እዚኣ ናትና ኣይኮነትን፣ ዘይናትና ኣይንደልን ኢና" ኢሉ ኣብቲ ናይቲ ኤርፖርት ዘለዉ ሓለዋ ንዕኦም ዝጠፍአ ንብረት ገለ መለ ምሽ ተረክቦ፣ እወ። ንዕኦም ሂብናዮ ብለካ። እወ። ቀደም እዛ ወርቂ ጥራሕ እየ ረኺበ ቅድሚ ሕጂ፣ ሕጂ ከኣ ሰልዲ። እዋ። ኣብ ዋናኣ መሊሰያ ኣነ ኣስተሪሐ እየ ዝድቅስ። ደስ ኢልኒ ይድቅስ ኣለኹ። ንምንታይ? እታ ንብረት ንዋናኣ ስለ ዘረከብክዋ። ረቢ ይህበካ፣ ጥዕና ህበካ፣ ስራሕ ህበካ፣ እ? መገዲ ገብረልካ፣ ዝኾነ እንጀራኻ ክትምእርር። ኣብ መገዲ ወዲቑ ዝጸንሓካ ኣምላኽ ሂብኒ ኢልካ ትጥቀመሉ ነውሪ እያ። ዓገብ። ኣብ ኤርትራ ከኣኒ ከምኡ ዓይነት ጽያፍ እዩ። የለን፣ የለን። ብርግጽ፣ እወ፣ ብፍላይ። እወ፣ ኣብ ኤርትራ ርኢኻ ዝኾነ ሰብ እንተረኺቡ ኣብታ ተድልዮ ቦታ ከይዱ የረክባ። ብርግጽ። ኣነ ከዓኒ ኣብ ዋናኣ ረኪበ። በቃ፣ ጽቡቕ ጌርኪ። ይቐንየለይ፣ ዕድመን ጥዕናን ይሃብኩም። ካብዚ ዘሎ ከዓኒ ረብል ዓለሚን ይሰውርኩም። ሕማም ኮሮና ረቢ ኣየርእየና። ሰሚዕካ ዮኒ? እንዳመስገንክዎም፣ ኩሉ ሰብ ኣብ ዩትዩብ ዝረኣየኒ፣ ዝጸሓፈለይ፣ እዚ ኣጆኺ ዝበለኒ፣ ዘመስገነኒ ከመስግኖም እደሊ። ክትረኽቡኒ እንተደሊኹም ከኣ፣ ዕላለይ ክትሰምዑ፣ ክትስሕቁ እንተደሊኹም፣ እወ። 07279090። ጽቡቕ ጌርና ንፋለጥ። ብኣካል ከኣ፣ ያ ኣህለን ወሳህለን። ኦኬ፣ እሞ ሓሊማ፣ ጥዑም እዩ ዕላልኪ፣ ናይ ብሓቂ ነመስግነኪ። ሕራይ። ኣብነታዊት ኣደ ኢኺ፣ ዕድመን ጥዕናን ንምነየልኪ። ኣሚን። ንዓኻ ከኣ ዕድመን ጥዕናን ይሃብካ። እንሻላ ክፉእ ኣየርእየና፣ ክፉእ ኣየስምዓና። ሰላም ንመላእ ህዝቢ ኤርትራ፣ ሰላም ንኹሉ ንእሽተን ዓብን፣ ዕድመን ጥዕናን ይሃቦም እንሻላ። ኣሜን፣ ኣሜን፣ ኣሜን።